ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ብሰንኪ ሕጊ ምሕላው ብሕታውነት ምልክታት ገበን ናብ ፖሊስ ይበጽሑ ከም ዘየለዉ ትካላት ፍትሒ ሽወደን ሓቢሮም። ኣብ ሃገረ ቡልጋርያ ኤውሮጳዊ ገንዘባዊ ሓገዝ ንብልሽውና ዘዕድም ከም ዝኸውን ክብሉ ዜጋታት እታ ሃገር ስግኣቶም ገሊጾም። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደብ ኣልኮምፒስ ትግርኛ። ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም። ንሎሚ ሶኒ 27 ሓምለ 2020 ዘዳለናዮ ዜና ናባኹም ከብሎ እየ። ገለ ካብ ኣርእስታቱ ክሰምዑ ጸኒሕኩም፣ ናብ ዝርዝራቱ ከብለኩም እየ። ሰናይ ምክትታል። ኣብ ሽወደን ብሰንኪ ዘሎ ምስጢራውነት ብሕታውነት ውልቀ ሰባት ንምሕላው ብዝተደንገገ ሕጊ ዝጠንቁ ምልክታት ገበናት ኣብ ዝረኣየሉ እዋን ናብ ኣኽበርቲ ሕጊ ከይተሓላለፈ ዝተርፉ ስራሓት ገበን ከም ዘለዉ ጸብጻባት ኣረጋጊጾም። ብመሰረት እቲ ሓበሬታ ብዛዕባ ገለ ሰባት፣ ኣብያተ ጽሕፈታት ኣታዊ ግብርን ማሕበራዊ ጉዳያትን ጥሕሰት ሕጊ ከም ዝፍጸሙ እንዳተፈልጠ ከሎ ናብ ፖሊስ ሓበሬታ ይኹን ጥርዓን ንኸየቕርቡ እቲ ሕጊ ብሕታውነት መሰል ውልቀ ሰባት ቀንዲ ዕንቅፋት ይኸውን ከም ዘሎ ኣብ ሰሙን እዚ ሬድዮ ሽወደን ንሓደ ኣብ ቤት ፍርዲ ዝረኣይ ንዘሎ ጉዳያት ምርኩስ ዝገበረ መርመራ ጸብጻብ ኣፍሊጡ። ብመሰረት ሓበሬታ ፖሊስ፣ ቤት ጽሕፈት ማሕበራዊ ጉዳያት ኣብ ማሕበራዊ ገበናት፣ ቤት ጽሕፈት ግብሪ ኣብ ቁጠባዊ ገበናት ካልኦትን ምልክታት ይኹን ገበናት ኣብ ዝረኣየሉ እዋን ንፖሊስ ምሕባር ከም ዘሽገሩ ተመልኪቱ ኣሎ። ካብዚ ብምብጋስ መንግስቲ ነዚ ኣጸጋሚ ሕቶ ብሃገር ደረጃ ንምፍታሕ ዘኽእል መርመራ ጀሚሩ ከም ዘሎ ተሓቢሩ። እቲ ኣብ ዝሓለፈ ሰሙን ሃገራት ኤውሮጳ ብምኽንያት ኮቪድ-19 ቁጠባዊ ጉድኣት ሃገራት ንምሕዋይ ዝተወሰነ ምክፍፋል ገንዘብን ደገፍ ባጀትን ንብልሽውና ዘዕድም እዩ ብምባል ብዙሓት ቡልጋራውያን ናይ ተቃውሞ ድምጾም ብሰላማዊ ሰልፊ ከም ዘስምዑ ተሓቢሩ። ብመሰረት እቲ ሓበሬታ ኣብ ሃገረ ቡልጋርያ መብዛሕትኡ ግዜ ካብ ኤውሮጳዊ ሕብረት ማዕከን ገንዘብ ብዝተፈላለየ ምኽንያት ዝመጽእ ገንዘብ ኣብ ክንዲ ኣብ ህዝባዊ መዓላ ምስ ኣብ ስልጣን ዘለዉ ፖለቲከኛታት ቀጥታዊ ርክብ ዘለዎም ነጋዶን ሰብ ረብሓን ወገናት ጅባ ከም ዝኣቱ፣ ቡልጋራውያን ከም ካልኦት ዜጋታት ሃገራት ኤውሮጳ ተረባሕቲ እቲ ገንዘብ ከም ዘይኮኑን በዚ ኸኣ ኣብ ስልጣን ዘሎ መራሒ መንግስቲ ሃገር ካብ ስልጣን ክእለይ ጸዊዖም። ሃገረ ቡልጋርያ ንምሕዋይ ቁጠባ ኮቪድ-19 ዝውዕል 1 ቢልዮን ኢሮ ብመልክዕ ሓገዝ ከም ዝተመደበላ ይፍለጥ። መንገዲ ኣየር ስካንዲኔቭያ ሳስ ብሰንኪ ኮቪድ-19 ትኬት ቆሪጾም መገሻታቶም ንዝተሰረዞም ዓማዊል ኣብ ምኽፋል ምድንጓያት የርኢ ከም ዘሎ ቤት ጽሕፈት ሰማዒ ጥርዓን ተጠቐምቲ ኩንስመንት ቫርኬት ኣፍሊጡ። እቲ ሓበሬታ ከም ዘመልክቶ እቲ ቤት ጽሕፈት ናይ ብዙሓት ተገልገልቲ ጥርዓን ከም ዝተቐበለን ኩሎም እቶም ገንዘቦም ክምለሰሎም ዝግባእ ዓማዊል እቲ መንገዲ ኣየር ክኸፍል እየ ብምባሉ እቲ መዝገብ ጥርዓን ከም ዝተዓጸወ ብምግላጽ፣ ይኹን እምበር ሕጂ ዘርእይዎ ዘሎ ምድንጓያት ብምርኣይ ነቲ ትካል ሕቶ ከም ዝቐረበ ሓቢሩ። ብወገን መንገዲ ኣየር ስካንዲኔቭያ እቲ ናይ ምኽፋል መስርሕ ግዜ ከም ዝወስድን ድሕሪ ምግላጽ ዓማዊል ግዜ ክህብዎም ሓቲቱ ከም ዘሎ ይሕበር። ይኹን እምበር ቤት ጽሕፈት ሰማዒ ጥርዓን ዓማዊል እቲ መስርሕ ምኽፋል ካብ ግዚኡ ንላዕሊ እንተ ደኣ ዝደናጎይ መሲሉ ሕጋዊ መስርሕ ናይ ምጅማር ተኽእሎ ከም ዘሎ ኣመልኪቱ ኣሎ። ኣብ እዋን ምስፍሕፋሕ ለበዳ ቫይረስ ኮሮና ሓደ ካብቶም ብዝኸፍአ መልክዕ ንመልከፍቲ ዝተቓልዐ ዓውደ ስራሕ ምዝዋር ታክሲ ምዃኑ ወነንትን ዘወርትን ታክሲታት ከተማ ስቶክሆልም ኣፍሊጦም። እቶም ሰራሕተኛታት ታክሲ ብሰንኪ ቫይረስ ኮሮና ኣብ መዓልታዊ ህይወቶም ንጥዕናኦምን ንጥዕና ስድራ ቤቶምን ኣብ ሓደጋ ብምውዳቕ ይሰርሑ ከም ዘለውን ብኡ መጠን ከኣ ግቡእ ቁጠባዊ ካልኦት መሰላት ዝጠልቦም ደገፍ ይወሃቦም ከም ዘየለ ንመንግስቲ ኣብ ዘቕረብዎ ሕቶ ምሕጽንታ ምዃኑ ክፍለጥ ተኻኢሉ። ዓውደ ስራሕ ታክሲ ብሰንኪ ኮቪድ-19 ካብ ዝተዳኸሙ ዓውደ ስራሓት ሓደ ኣብ ርእሲ ምዃኑ ንመልከፍቲ ካብ ዝተቓልዑ ዓውደ ስራሓት ብቐዳምነት ካብ ዝተሰርዑ ሞያታት ምዃኑ በዓል መዚ ህዝባዊ ጥዕና ሽወደን ከም ዝሓበረ ይዝከር። ብመሰረት ጸብጻብ ሬድዮ ሽወደን ብዙሓት ኣብዚ ሞያ ዝተዋፈሩ ብስግኣትን ቁጠባዊ ሃስያን ከም ዝተጎድኡ ተመልኪቱ ኣሎ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ሰሜን ኮርያ ካብ ጎረቤት ሃገር ከም ዝኣተወ ብዝተጠርጠረ ኮርያዊ ኣቢሉ ፋልማይ ናይ ኮሮና ቫይረስ መልከፍቲ ከም ዘጋጠማ ብወግዒ ብምሕባር ምስ ደቡብ ኮርያ ዘዋድባ ዶብ ከም ዝዓጸወት ኣዊጃ። በዚ መሰረት ካብ ወሰን ዶብ ዘለዋ ዓድታት ከኣ ናይ ክልተ ቅነ ግዜ ውሸባ ከም ዝተገብረለን ተፈሊጡ። ኣብ ሃገረ ብራዚል ብናህሪ ዝቕጽል ዘሎ ምስፍሕፋሕ ለበዳ ኮሮና ምኽንያት ብምግባር ዝተፈላለዩ ሃገራውን ህዝባውን በዓላት ብንቡር ኣገባብ ካብ ምብዓል ይኽልከል ከም ዘሎ መንግስቲ እታ ሃገር ኣፍሊጡ። በዚ መሰረት እታ ስጋብ 20 ሚልዮን ተቐማጦ ከም ዘለዋ ዝንገረላ ርእሰ ከተማ ሪዮ ዲ ጄናሮ ኣብ ወሰናስን ገማግም ባሕሪ ዝበዓል ዓመታዊ ጽምብል ምቕባል ሓድሽ ዓመት ከም ዝተሰረዘ ሰበ ስልጣን መንግስቲ ብኣግኡ ሓቢሮም። ኣብ ሃገረ ኣሜሪካ ዋላ እኳ ምስፍሕፋሕ ኮቪድ-19 ዘየላቡ ኩነታት ፈጢሩ እንተሃለወ፣ እቲ ድሕሪ 3 ወርሒ ክካየድ ተመዲቡ ዘሎ ፕሬዚደንታዊ ምርጫ ሃገር ንምክያድ መስርሕ ምርጹንን ጎስጓስን ምርጫን ይቕጽል ከም ዘሎ ጸብጻባት ሓቢሮም። ብመሰረት ጸብጻባት እቲ ኣብ ስልጣን ዘሎ መራሒ መንግስቲ ዳግማይ ብምምራጽ ስልጣኑ ናይ ምቕጻል ኣብ ቅድሚኡ ዘሎ በዳሂ ኩነታት ንምቕያር ዘለዎ ዕድል ዓቢ መዛረቢ ኣጀንዳ ኮይኑ ምህላው ተሓቢሩ። መንግስቲ ዓባይ ብሪጣንያ ናብ ሃገረ ስፔን ገሾም ንዝምለሱ ዜጋታቱ ክውሸቡ መምርሒ ከም ዘውፅአ ተሓቢሩ። ኣብዚ ቀረባ መዓልታት ኣብ ሃገረ ስፔን ዝተኸስተ ዳግማይ ምልባዕ ቫይረስ ሓድሽ ማሕበራዊ እገዳታት ምንቅስቓስ ከም ዝተገብረ፣ ልዑል መልከፍቲ ሰባት ከም ዝተመዝገበን ዝፍለጥ ኮይኑ፣ በጻሕቲ ንዓዶም ነባሮ ኸኣ ንገዝኦም ክኣትዉ ከም ዝተኣዘዘ ይዝከር። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮም ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ብዝተሳለጠ መደብ ንምክትታል ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ናይ ዜና መደብና ክሳብ ንራኸብ ሰሰናይ ንዓኹም። ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።